رايمبال أملاك تمسكري يكون بزاس عتزيا أبزي جزين الدلن رخيبنا كاب قال أملاك كنتسنع زي كاب محرت أملاك استلع عليه كما يسي قال إجزابير أبتنبيت إرمياس معنات بنبي إرمياس أبدقوا إرمياس معرف سلسة كزار كله الراس زي تفاناس سجى إجزابير يبل برجت سجون تزايهلو مسانا وين محرتو انت زايهلونا بهوات كنبر أي مخالنا زي لومي بحد حبيبنا نتصنع تمرتي ما توي نايتي أبي تمرتنا معناتنا أملاك كتقابل تدارز بالإيو كريستوس كمتس أزيك أربعين قال إجزابير أب كلاي ملخت بيتروس معرف سلسة كزار كله فقد تشعته قويتاس كلاتهم يبل ناب نسحاك بس خد عنبر حد قاك تأفق زي فرتو سلازخونه من تحتكم يعقاس على العنبر كم تيني قليعتهم زدو مزو مسلو نتسفاو آيدهم جيون إيو بريكس كريستوس كملس أزيك أربعين جن اتكاند نجر أملاك أبيوت نازل اليوم انتايم تلاقينا كريستوس كمتس كنفلت رايز زي كونسي ويدما بأمرنا نسوت رايز خنا حسابات كهدوانا مالت كريستوس كمتسيو مبال رايز زي كونسي بحساباتنا تايلاني بلبنا كنوات حساباتنا كقدس حساباتنا تصورين نتصهن كاب كل حتى دما نتسع كنا نمتسعات ودون مبالن بقعات كنا كنركبني ومن بعد حجنا بتكند ملأت كرم مخدنا أبكرم إجزابير بتصالة كنقربينا إجزابير نلبنا فسوقفنا كزارب فقادين وما نلبنا كدالو أبكرم أملاك كنقربينا انتخ إلنا أبتزلنا يو كنبركخ انت زيك على دما لعرو كل لبنا أبكرم أملاك كنتحت كقدماكم يدالي وما نسألي أب سماي أب العلي أب قدس فان تنبر أملاح كبرم مسكنا أبيتنا أخايكون ويتان هو بزا ساعة زيا أب كلمة خاك تنبركا زيت أجازي سلازر خبنا قالت كا كانت عند دما محرت كا سلازر خبنا يمسكنا كالله وابو للبنفس كفسب التزاربن التمهرن نسخابين خايخا ناب كل حقيق مرح زغل ناتكا منفس قدس رايو سلازي بزا ساعة زيان بزا زيان منفس كام سانا كخونن كمهرنا نتسلي كم تينبوس داويت زبالو وابزيابير بحق خام انتي كمالالس مقد خام هالني سمكاك فرح سيني لباي أدانوا كم زبالة للباي للبنفسه كالسبن بزا ساعة زيان كتدالون كتمهرن يتسلي سلاز سمع كاني مسكنكا بقويتها بيسوس كريستوس سم آمين مأتوي تقسنا أب رأي يوحنس معرف حدا يكون رأي يوحنس معرف حدا أب كتري سلسته قال أملاح كم زيبل رأي يوحنس معرف حدا كتري سلسته إتي زمن كرواي مو إتي نزيك قال تنبيت إزي زين ببل إتوم سمعوان نتي أبو تسحفو زلون زحلوان بسؤال إيو سلسك زيابير أملاح مبار نتوم نزيك قال تنبيت إزي زاسنعو برخت أدالي اللوم يركب نتوم تايز غبرو زنببوه مالت زاسنعوه كمو نتوم سمعوه نتي أبو تسحفو زلون تايز غبروه زحلوه إزي تنبيت إزي أبز مودعتا زمن إزي نهزب أملاح ستوهبه من اختيو جن لومي بزحات سبات مالت أقدا سنة تنبيت دانيال راي يوحنسن أيردومن ويدما بزحات سبات أيردانا أينستوعنا إجزابير ملأختو بفولي أبزي كلتا معرفات متحفت زي مالت تنبيت دانيال راي يوحنسن آميتو يركب اتي فولي برخة دمالي أبزوم متحفت زي أتوم نرخبو من البعض كلتي أتوم متحفتي كم حدا متحف وسدي كعلي مخنياتو اتزهبوا ملأختي حدا ملأختي سلازخنا مو حجي مبعد انتاينا كنقبر بحقي إجزابير أملاح نزمة صحافة زي كانت صنعه إلو النادي مالت كقلت سألناخر فعادن يالي قال أملاح بزعبازي انتايب كمودما أقداس النت تنبيت انتايب
ትንቢት ዳንኤልን ራእይ ዮሐንስን ከነጽንዕ ከለና ቀንዲ ዕላምኡ እንታይ እዩ እዚ ክንርኢና ናይ ብሓቂ እዚ መጽሓፍ እዚ ተሓቲሙ ድዩ ማለት ብዙሓት ሰባት ከም ዝተሓትመን ክንርድኦ ድማ ከም ዘይንኽእልን ዝዛረቡ ወላ እውን መራሕቲ ሃይማኖት ከይተረፉ ነዚ ነገራት እዚ ዝዛረቡ ብዙሓት እዮም ግን ቃል ኣምላኽ ሎሚ እንታይ ይብል ክንርኢና እምበር እሞ ናብ ካልኣይ መልእኽቲ ጴጥሮስ ክንከይድ ኢና መጽሓፍ ቅዱስ እንታይ ሒዝና ጽቡቕ እዩ እንተዘይሓዝና ኸዓ ምስቲ ሒዙ ዘሎ ሰብ ክንከታተል ከተማምዓኩም ይደሊ ካልኣይ መልእኽቲ ጴጥሮስ ቀዳማይ ምዕራፍ ፍቕዲ 19 ከምዚ ይብል ኣዝዩ ዝጸንዐ ቃል ትንቢት ከዓ ኣለና ምድሪ ክሳዕ ዝወግሕ ኮኸብ ጽባሕ እውን ኣብ ልብኹም ክሳዕ ዝወፅእ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተኣስተብሃልኩምሉ ሰናይ ትገብሩ ኣለኹም ስለዚ ቃል ኣምላኽ እንታይ ይብል ኣሎ ኣዝዩ ዝጸንዐ ቃል ትንቢት ከዓ ኣለና ምድሪ ክሳዕ ዝወግሕ ኮኸብ ጽባሕ እውን ኣብ ልብኹም ክሳዕ ዝወፅእ ስለዚ እምበር ዕላማ ትንቢት እንታይ እዩ እንተዳኢልና ነቲ ኮኸብ ጽባሕ ኣብ ልብና ክወፅእ ወይ ድማ ኣብ ልብና ከብርህ ይገብሮ እዚ ኮኸብ ጽባሕ እዚ ግና መን መጽሓፍ ቅዱስ ብዛዕባ እዚ እንታይ እዩ ኣብ ራእይ ዮሐንስ ምዕራፍ 22 ክንከይድ ኢና ራእይ ዮሐንስ ምዕራፍ 22 ፍቕዲ 16 ቃል ኣምላኽ ከምዚ ይብል ኣነ ኢየሱስ ኣብተን ማሕበራት እዚ ነገር እዚ ክምስክረልኩም ኢለ ንመልኣኸይ ሰዲደዮ ኣለኹ ኣነ ሱር ዳዊትን ዘርኡን እቲ ብሩህ ኮኸብ ጽባሕ እየ ስለዚ ኢየሱስ እንታይ ይብል ኣሎ ኣነ እቲ ብሩህ ኮኸብ ጽባሕ እየ ስለዚ እምበር ዕላማ ትንቢት ነቲ ኮኸብ ጽባሕ ማለት ንኢየሱስ ክርስቶስ ኣብ ልብና ክወፅእ ክገብሮ እዩ ትንቢት መጽሓፍ ቅዱስ ከነጽንዕ ከለና ንኢየሱስ ክርስቶስ ክንሪኦ እንተዘይክኢልና እቲ እነጽንዖ ዘለና ናይ ኣምላኽ መልእኽቲ ከምቲ ዝግባኣና ኣይትረዳእናዮም ማለት እዩ ከምኡ ኣብ ካልኣይ ጴጥሮስ ኣብታ ምዕራፍ እቲያ ከነብባ ዝጸናሕና ምዕራፍ 1 ክንቅጽል ኢና ቃል ኣምላኽ ከምዚ ይብል ካልኣይ ጴጥሮስ ምዕራፍ 1 ኣብ ቁጽሪ 19 ኣብቲ ስፍራ ጸልማት ይብል ቀፂሉ ከም ዘብርህ መብራህቲ ጌርኩም እንተኣስተብሃልኩምሉ ሰናይ ትገብሩ ኣለኹም ስለዚ እምበር ኣዝዩ ዝጸንዐ ቃል ትንቢት ኣሎና ክብል ከሎ ድሓር መሊሱ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተኣስተብሃልኩምሉ ሎሚ ኣብ ኣዝዩ ናይ ጸልማት ሕማዓን ዘበን ኢና ዘለና ማለት ዓለምና ኣዝያ ጸልሚታትሉ ዘላ ብሓጢኣት ተበላሸትሉ ዘላ ግብረ ሰዶም ኣዝዩ ዓዚዝሉ ዘሎ ዘመን ኢና ዘለና ግን እግዚአብሔር ኣምላኽ ብርሃን ክኾነና ቃሉ ሂብና ይርከብ ብፍሉይ ድማ ትንቢት መኪና ክትዝውር ከለኻ ብፍላይ ኣብዚ ዘለና ዓዲ ኣብ ኣሜሪካ ኣብ ጸልማት ማለት በዚ ሃይዌይ ብዙሕ ንኸይድ ኢና ማለት ኣዝዩ ፍጥነት ዘለዎ ማለት እዩ ሕጂ ጸልማት ኣብ ዝኾነ እዋን ኣብ ቅድሜኻ መብራህቲ ከተብርህ ኣለካ እቲ ናይ ቅድሚት መብራህቲ ናይታ መኪና ክበርህ ኣለዎ ምክንያቱ እንተዘይበሪሁ ኣብ ሓደጋ ክትኣቱኻ ወይ ክትጋጨኻ ወይ ድማ ክትጸድፍ ትኽእል እሞ ኣብ ዘይተደለየ ክሳብ ሞት እውን ክትበፅሕ ትኽእል ኢኻ ማለት እዩ ግን መብራህቲ ተብርህ እቲ ተብርሆ መብራህቲ እንታይ ይገብረልካ ነቲ ኣብ ቅድሜኻ ዘሎ ነገር የርኤካ ዕላማ ትንቢት ድማ ካልእ ዕላማ ትንቢት ድማ ንሱ እዩ ማለት ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተኣስተብሃልኩምሉ ሰናይ ትገብሩ ኣለኹም ይብል ስለዚ እምበር ነቲ ኣብ ቅድሜና ዘሎ ጸልማት እንታይ ይመጽእ ኣሎ መታን ክንርኢ ልክዕ መኪና ክንዝውር ከለና መብራህቲ ምስ ኣብራህና ኣብ ቅድሜና እንታይ ይመጽእ ኣሎ ንኸርኤና ዝሕግዘና ትንቢት ድማ ከምኡ ኣብ ቅድሜና እንታይ ከም ዘሎ ወይ ድማ እንታይ ከጋጥመና እዩ የርኤና እሞ ነዚ ነገር እዚ ብምፍላጥና ድማ ካብቲ ዘየድሊ ነገራት ሓደጋን ከምኡ ድማ ዕንወትን ክስዕብ ዝኽእል ክንሕሎ ንኽእል ማለት እዩ ከምኡ ኣብ ፍቕዲ 20 ከምዚ ይብል ካልኣይ መልእኽቲ ጴጥሮስ ምዕራፍ 19 ቁጽሪ 20 የሬታ ካልኣይ መልእኽቲ ጴጥሮስ ምዕራፍ 1 ቁጽሪ 20 ኩሉ ጽሑፍ ትንቢት ትርጉሙ ካብ ርእሱ ከም ዘይኮነ ቅድሚ ኩሉ ዝፍለጡ ድሓር ፍቕዲ 21 ትንቢት ቅዱሳት ሰባት እዮም ብመንፈስ ቅዱስ ተመሪሖም ካብ ኣምላኽ እተዛረብዎ እምበር ከቶ ብፍቓድ ሰብ ኣይመጸን ስለዚ እምበር ቃል ኣምላኽ መጀመርታ እንታይ ይብለና ኣሎ ትንቢት ከነጽንዕ ከለና ኩሉ ጽሑፍ ትንቢት ትርጉሙ ካብ ርእሱ ከም ዘይኮነ ቅድሚ ኩሉ ዝፍለጡ
ማለት ንትንቢት ከም ድላይና ክንትርጉሞን ከም ድላይና ድማ ክንገብሮን ኣይኮነን ተዋሂብና ንትንቢት ከነርድኦ እንተራኺና ከነስተውዕሎ እንተራኺና ከምቲ መጽሐፍ ቅዱስ ዝምህሮ ከምቲ ቃል አምላኽ ዝብሎ ጌርና ክንርድኦ ይግባአና ልክ ከምታ ቀዲምና ዝራእናዮ ማለት ኮኸብ ጽባሕ መን ኢልና ናብ ራእይ ዮሐንስ ከድና እቲ ኮኸብ ጽባሕ ኢየሱስ ክርስቶስ ምዃኑ ካብ ቃል አምላኽ አረጋግጽናዮ ስለዚህ ትንቢት ከነጽንዕ ከለና ከምኡ ክኸውን ይግባኦ ድሓር ፍቕዲ 21 ድማ ከምዚ ይብል ትንቢት ቅዱሳት ሰባት እዮም ብመንፈስ ቅዱስ ተመሪሖም ካብ አምላኽ ተዛረብዎ እምበር ከቶ ብፍቃድ ሰብ ኣይመፀን ስለዚህ ትንቢት ድማኒ ብመንፈስ አምላኽ ተመሪሖም ዝጽሓፍዎ ማለት ብመንፈስ አምላኽ ዝተመርሑ ሰባት እዮም ጽሒፎሞ መንፈስ አምላኽ እንተደኣ ዘይመሪሕካ ነቲ ንሱ ዝጽሓፎ ማለት ነቲ አምላኽ ዝሃቦ መልእኽቲ ክትርድኦ ኣይትኽእልን ኢኻ ስለዚህ በዓል መንፈስ አምላኽ ምሳና ክኸውን ንትንቢት ከነጽንዕ ከለና ኩሉ ግዜ ኣብ ቅድሚ አምላኽ ክንጽሊ ወይ ድማ ብትሕትና ክንቀርብ ይግባአና እሞ እዚ መጽሓፍ እዚ ትንቢት ዳንኤልን ራእይ ዮሐንስን ብፍሉይ ኣብ ዝመወዳእታ ዘመን እዚ ተዋሂቡና ዘሎ ብርግጽ ከምቲ ሰባት ዝብልዎ ተሓቲሙ ድዩ ቃል አምላኽ ብዛዕባ እዚ እንታይ ይብል ኣብ ራእይ ዮሐንስ ምዕራፍ 22 ከድና ክንርኢ ከለና ቃል አምላኽ ብዛዕባ ራእይ ዮሐንስ ከምዚ ይብል ራእይ ዮሐንስ ምዕራፍ 22 ቁጽሪ 10 ድማ እቲ ግዜ ቀረባይ እሞ ንቃል ትንቢት እዚ መጽሓፍ እዚ ኣይትሕተሞ ስለዚህ ቃል አምላኽ እንታይ ይብል ኣሎ ንቃል ትንቢት እዚ መጽሓፍ እዚ ኣይትሕተሞ ስለዚህ ራእይ ዮሐንስ ከም ዘይተሓትመ መጽሓፍ ቅዱስ በዓሉ እንታይ ይገብረለይ ኣሎ ይምስክረለይ ኣሎ ማለት እዩ ብዛዕባ ትንቢት ዳንኤል ከቃል አምላኽ እንታይ ይብል ትንቢት ዳንኤል ምዕራፍ 12 ክንከይድ ኢና ትንቢት ዳንኤል ምዕራፍ 12 ቃል አምላኽ ከምዚ ይብል ኣብ ፍቕዲ 4 ከንብብ እየ ንስኻ ግና ኣታ ዳንኤል ክሳዕ ዘመን መወዳእታ ነዘን ቃላት እዚአን እፀወን ነዛ መጽሓፍ እዚኣ ከዓ ሕተማ ብዙሓት ክምርምርዋ እዮም ምስትውዓል ድማ እናወስኻ ክኸይድ እዩ ብዛዕባ ትንቢት ዳንኤል ክንርኢ ከለና ኩሉ ትንቢት ናይ ዳንኤል ኣይኮነን ተሓቲሙ ወይ ድማ ተዓፅዩ ዝነበረ ግን ገለ ክፋል ናይ ትንቢት ዳንኤል ተዓፅዩ ነይሩ ነቢ ዳንኤል ከስተውዕሎ ዘይከኣለ ገለ ጽሑፋት ነይሩ ምናልባት ኣብ ሕፅር ዝበለ ግዜ ሕጂ ክንርኢ ኢና ግን ኣብዚ እንታይ ኢና ንርኢ ዘለና ፍቕዲ 4 ክሳዕ ዘመን መወዳእታ ነዘን ቃላት እዚአን እንታይ ግበረን እፀወን ነዛ መጽሓፍ እዚኣ ከዓ ሕተማ ብዙሓት ክምርምርዋ እዮም ምስትውዓል ድማ እናወስኻ ክኸይድ እዩ ኣብ መወዳእታ ዘመን እምበኣር ሰባት እቶም ምስትውዓል ዝሃቦም አምላኽ ክርድእዎ ከም ዝኾኑ ኢና ካብዚ ንርዳእ ምናልባት ዕሙቕ ብዝበለ ክንከይድ ኢና ኣብ ፍቕዲ 8-9 ንርአ ካብ 8 ጀሚረ ክሳብ 10 ከንብብ ከምዚ ይብል ኣነ ድማ ሰማዕኩ ግና ኸ ኣይስተውዓልኩን እሞ ጎይታየ መወዳእታ እዝስ እንታይ እዩ በልኩ ሕጂ ነቢ ዳንኤል ኣብዚ ዝሓቶ ዘሎ እንታይ እዩ ተላልና ነቲ ከስተውዕሎ ዘይከኣለ ገለ ጽሑፋት ናይ ትንቢት ዳንኤል እዩ ምናልባት ካብ ምዕራፍ 1 ጀሚርና ክነጽንዕ ከለና ትንቢት ዳንኤል ብዙሕ ነገራት ነይሩ ንሱ ነቢ ዳንኤል ዘስተውዓሉ ንኣብነት ኣብ ምዕራፍ 2 ክንከይድ ከለና እቲ ሕልሚ ንንጉስ ነቡካድነፃር ከመይ ኣቢሉ ከም ዝፍጸም ዘርኢ ብዛዕባ ኩሉ እተን መንግስትታት ናይዛ ዓለም እዚኣ ክነግሮ ከሎ ንርኢ ነቢ ዳንኤል እዚ ነገራት እዚ ተገሊጹሉ ነይሩ ምዕራፍ 7 ክንከይድ ከለና እግዚአብሔር አምላኽ ፍሉይ ዝኾነ ራእይ ሂብዎ ነይሩ ንሱ ድማ ከስተውዕሎ ክኢሉ ነይሩ ኣብ ምዕራፍ 8 ክንከይድ ከለና ነቢ ዳንኤል ኣብኡ ከስተውዕሎ ዘይከኣለ ናይ ግዜ ነይሩ ብዛዕባ ግዜ ዝምልከት ምናልባት ኩሉ ከምቲ ዝግባእ ከስተውዕሎ ሙሉእ ብምሉእ ንዕኡ ኣይተዋህበን እሞ ነቢ ዳንኤል ከምዚ ኢሉ ጎይታዬ መወዳእታ እዝስ እንታይ እዩ ድሓር ምላሽ አምላኽ ማለት እቲ መልአኽ ካብ አምላኽ ዝተላዕከ እንታይ እዩ ነይሩ ቃል አምላኽ ከምዚ ይብል ኣብ ትንቢት ዳንኤል ምዕራፍ 12 ፍቕዲ 9-10 ንሱ ከዓ በለ ዳንኤለየ እዚ ቃላት እዚ ክሳዕ ዘመን መወዳእታ ሕቡእን ሕቱምን እሞ ኪድ ዳኣ ብዙሓት ክጸርዩ ክጸዕድው ክኽልዑውን እዮም እቶም ረሲኣን ግና ረሲእነት ክገብሩ እዮም እቶም ጠቢባን እዮም ዘስተውዕልዎ እምበር ካብቶም ረሲኣንሲ ሓደ እኳ ኣይከስተውዕሎን እዩ
ስለዚህ ቃል እግዚአብሔር አሁን ታይብላለሁ አብዚ ማለት ንዳንኤል ሙሉእ ብሙሉእ አይተገልጾልን ግን እንታይብዎ ኣብ መወዳእታ ዘመን ማለት እዩ ብዙሓት ክፅዕድው ክኽልዑውን እዮም እቶም ረሲኣን ግና ረሲእነት ክገብሩ እዮም እቶም ጠቢባን እዮም ዘስተውዕልዎ እምበር ካብቶም ረሲኣንሲ ሓደ እኳ ኣይከስተውዕሎን እዩ ስለዚ መጽሓፍ ቅዱስ እንታይ ይብላሎ እቶም ጠቢባን ኣብ መወዳእታ ዘመን እዚ ከስተውዕልዎ ከም ዝኾኑ ግን እዞም ጠቢባን ዝብሎም ዘሎ እንታይ እዩ ምክንያቱ ብዙሕ ግዜ ሰባት ስለዝተማሃሩ ኣብ ዩኒቨርሲቲ ወይ ስለዝወድኡ ወይ ብዝበለፀ ናይ ዓለም ፍልጠት ስለዝተማሃሩ ከም ጥበበኛታት ክቁፀሩ ይኽእሉ ይኾኑ ቃል ኣምላኽ ግና እቲ ጥበበኛ ሰብ ኣየናይ እዩ ይብሎ ኣብ መጽሓፍ ምሳሌ ከድና ክንርኢ ኢና ኣብ መጽሓፍ ምሳሌ ምዕራፍ 9 ቁፅሪ 10 ቃል ኣምላኽ ከምዚ ይብል መጽሓፍ ምሳሌ ኣብ ምዕራፍ 9 ቁፅሪ ድማ 10 ከምዚ ይብል መጀመርታ ጥበብ ንእግዚአብሔር ምፍራህ እዩ ነቲ ቅዱስ ምፍላጥ ከዓ ምስትውዓል እዩ መጽሓፍ ምሳሌ ምዕራፍ 1 ቁፅሪ 7 እውን ከምዚ ይብለና ፍርሃት እግዚአብሔር ንጥበብ መጀመርያ እዩ ኣያሱ ንጥበብን ትምህርትን ይነቅዎ ስለዚህ በዓል ቃል ኣምላኽ ኣብዚ እንታይ ዝብል ዘሎ እቲ ፍርሃት ኣምላኽ ዘለዎ ሰብ ንሱ እዩ ጥበበኛ እቲ ፍርሃት ኣምላኽ ዘለዎ ሰብ ንሱ እንታይ እዩ ጥበበኛ እዩ ስለዚህ ነቢ ዳንኤል እምበር እቶም ጠቢባን እዮም ዘስተውዕልዎ እምበር ኢሉ ክጽሕፍ እንከሎ እቶም ፍርሃት ኣምላኽ ዘለዎም እቶም ንእግዚአብሔር ኣምላኽ ብምሉእ ልቦም እንታይ ዝገብርዎ ዘምልኽዎ ንሳቶም እዮም እንታይ ክገብሩ ማለት እዩ ክርድእዎን ከስተውዕልዎን ምናልባት ፍርሃት እግዚአብሔር እንታይ ማለት ምዃኑ ኣብ ካልእ ግዜና ክነጽንዖ ኢና እሞ ኢየሱስ ክርስቶስ ብዛዕባ እዚ መጽሓፍ እዚ እንታይ እዩ ክርስቶስ ብዛዕባ ትንቢት ዳንኤል እንታይ መልእኽቲ ተዛሪቡ ኣብ ወንጌል ማቴዎስ ምዕራፍ 24 ከድና ክንርኢ ከለና ኣብኡ ደቀ መዛሙርቱ ናብ ኢየሱስ ክርስቶስ መፅኦም ሓደ ኣዝዩ ዓብይን ኣገዳስን ሕቶ እዮም ሓቲቶሞ ማለት ትምህርቲ ምምፃእካን መወዳእታ ዓለም እንታይ እስኪ ንገረና ኢሎም ክሓትዎ ከለዉ ኣብኡ ንርኢ እዚ ድማ ንስኻትኩምን ኣነን ክንሓቶ ዝግባአና ሕቶ እዩ ንስኻትኩምን ኣነን ክንፈልጦ ዝግባአና ነገር እዩ እሞ ኢየሱስ ክርስቶስ ኣብኡ ሓደ ዓብይ መልሲ ክምልሰሎም ከሎ ንርኢ ክምልሰሎም ከሎ ድማኒ ናብ ሓደ ፍሉይ ዝኾነ መጽሓፍ እዩ ኣመልኪትሎ ኣብ ወንጌል ማቴዎስ ምዕራፍ 24 ፍቕዲ 15 ከምዚ ይብል ማለት ገለ ካብቲ መልስታት ዝሃቦ ኢየሱስ ክርስቶስ እዚ ነይሩ እቲ ብነቢ ዳንኤል እተባህለ ናይ ጥፍኣት ርክሰት ኣብታ ቅድስቲ ስፍራ ቆይሙ እንተሪአኹም እቲ ዘንብብ የስተውዕል ስለዚ ኣብዚ እንታይ ንርኢ ኣለና ኢየሱስ ክርስቶስ እንታይ ዝብል ዘሎ እቲ ዘንብብ እንታይ ይግበር የስተውዕል ስለዚ እምበር ክርስቶስ ነዚ መጽሓፍ እዚ ከነጽንዖ ወይ ድማ ክንርድኦ ሂቡና ይርከብ ማለት ተዛሪቡና ይርከብ ነጊሩና ይርከብ ግን ንዕኡ ክንስዕብን ከይንስዕብን ምርጫ ኣለና ንእግዚአብሔር ክንስዕቦ እንተደኣ ደሊና ክንስዕቦ ንኽእል ኢና ንእግዚአብሔር ኣይስዕበካን እንተልካዮ ከዓ ክርስቶስ ከገድደካ ኣይክእልን እዩ ክርስቶስ ኩሉ ሰብ ክድሕን ይደሊ ኩሉ ሰብ ናብ ምድሓን ክበፅሕ ይደሊ እቲ ሓጢአተኛ ኣነስ ተስፋ የብለይን ካብ ገዛ ርእሰይ ክድሕን ኣይክእልን እየ ዝብል ንሱ ኣብ ክርስቶስ ምድሓን ክረክብ ይኽእል እቲ ዝዕበን ዝምካሕን እቲ ልዕል ክብል ዝደልን እቲ ንኹሉ ነገራት ማለት ነቲ ቅዱስ ነገራት ዝንዕቕ ዘበለ ግና ክርስቶስ ከድሕኖ ኣይክእልን ቃል ኣምላኽ እምበር ብፍሉይ ነዚ ትንቢታት እዚ ነዚ መልእኽቲ እዚ ክንርድኦን ከነስተውዕሎን ሂቡና ይርከብ ትንቢት ካብ ሞት ከተስእ ዝኽእል ሓይሊ ኣለዎ ንኣብነት ኣብ ትንቢት ሕዝቅኤል ክንከይድ ኢና ኣብ ትንቢት ሕዝቅኤል ምዕራፍ 37 ቃል ኣምላኽ ከምዚ ይብል ትንቢት ሕዝቅኤል ምዕራፍ 37 ካብ ቁፅሪ 1 ከምዚ ይብል ኢድ እግዚአብሔር ኣብ ልዕለይ ነበረት እግዚአብሔር ከዓ ብመንፈስ ኣውፅኣኒ ኣብ ማእከል እታ ጎልጎል ድማ ኣንበረኒ ንሳውን ዓፃፅምቲ መሊእዋ ነበረ ሕጂ ነቢ ሕዝቅኤል ራእይ ይርኢ ኣሎ እሞ ዓፃፅምቲ መሊእዋ ይብል እታ ቦታት እያ ኣብ ጥቓኦም ብዙርያኦም ኣሕለፈኒ
ኣብቲ ዝባን ጎልጎል ኣዝዩ ብዙሕ ነበረ እንሆውን ኣዝዩ ንቑፅ ነበረ እቲ ኣጻጽምቲ ንቑፅ ጥራይ ዘይኮነስ ኣዝዩ ንቑፅ ነበረ ይብል ቃል ኣምላኽ ድሓር ቀፂለ ክንብብ ኣብ ፍቕዲ 3 ከምዚ ይብል ንሱ ከዓ ኣታወዲ ሰብ እዚ ኣጻጽምቲ እዝስ ህያው ዶ ክኸውን እዩ በለኒ ኣነ ድማ ወእግዚአብሔር ኣምላኽ ንስኻ ትፈልጥ ኢለ መለስኩ ስለዚ ነቢይ ሕዝቅኤል ማለት ሕቶ ተሓቲቱ እቲ ደስ ዘብል እዚ ነቢይ እዚ ማለት ንእግዚአብሔር ጽቡቕ ዝኾነ መልሲ ክህቦ ከሎ እዩ ማለት ብዙሕ ግዜ ሰባት ኣነ ፈልጥ እየ ክብሉ ይደልዮ ግን ነቢይ ሕዝቅኤል እንታይ ይብል ኣሎ ወእግዚአብሔር ኣምላኽ ንስኻ ትፈልጥ ድሓር ፍቕዲ 4 ከምዚ ይብል ንሱ ከዓ ኣብ ልዕሊ እዚ ዓጻጽምቲ እዚ ተነበ ኣቶም ንቑፃት ዓጻጽምቲ ቃል እግዚአብሔር ስምዑ ኢልካ እውን ንገሮም በለኒ ስለዚ እምበር ቃል ኣምላኽ ኣብዚ እንታይ ይብል ኣሎ ንነቢይ ሕዝቅኤል ማለት ኣብ ልዕሊ እዞም ዓጻጽምቲ እዚኣቶም ኣዝዮም ንቑፃት ነይሮም ግን እንታይ ግበር ተነበ እቲ ተስፋ ዘይነበሮ ዝመስል ዓጻጽምቲ ንዕኡ እንታይ ክገብረሉ ክንበየሉ ሎሚ ብዙሓት ካባና ማለት እንታይ ኮይና ኢና ዘለና ከምዚ ዓጻጽምቲ እዚ ኣዝና ንቐይፅናን ተስፋ ዘይብልና ኢና እንመስል እሞ ኣዝና እንታይ ኮይና ካብ ኣምላኽ ካርሕና ንርከብ ግን ትንቢት እንታይ ክገብር ይኽእል ድሓር ፍቕዲ 5 ከምዚ ይብል እግዚአብሔር ኣምላኽ ነዚ ዓጻጽምቲ እዚ ከምዚ ይብል ኣሎ እንሆ ኣነ ትንፋስ ከእትወልኩም እየ ንስኻትኩም ከዓ ህያዋን ክትኮኑ ኢኹም ጅማውቲ ከምብረልኩም ስጋ ክገብረልኩም ብቆርበት ክኸድነኩም ትንፋስ ከእትወልኩም እየ ህያዋን ከዓ ክትኮኑ ኢኹም ኣነ እግዚአብሔር ምዃነይ ድማ ክትፈልጡ ኢኹም ከምቲ ተኣዘዝክዎ ከዓ ተነበኹ ክንበል ከለኹ ድማ ድሃ ይኮነ እንሆ ከዓ ፍኒሕንሕ ኮነ እቲ ዓጻጽምቲ እውን ዓጽሚ ኣብ ዓጽሙ ተቐራረበ እንሆ ከዓ ጅማውትን ስጋን ክወጾም ቆርበት ድማ ክኸድኖም ርኤኹ ትንፋስ ግና ኣይነበሮም ስለዚ እምበር ኣብቲ መጀመርታ ምስ ተነበየ ነቢይ ሕዝቅኤል እንታይ ዝርኢ ዘሎ እቲ ዓጻጽምቲ እቲ ፍኒሕንሕ ክብል ከሎ ማለት ንሓድሕዱ ክጋጣጠም ከሎ ዓጽሚ ምስ ዓጽሚ ክጋጣጠም ከሎ እሞ ቆርበትን ስጋን ድማኒ እንታይ ክኸውን ከሎ ክንበረሉ ከሎ ይርኢ ኣሎ ኣብቲ ራእይ ምናልባት እዚ ዓጻጽምቲ እዚ ንመን እዩ ዘመልክት ክንሪኦ ኢና ኣብ ፍቕዲ 8 ከምዚ ይብል ጀረት ኣብ ፍቕዲ 9 ማለት ኣብ ፍቕዲ 8 ትንፋስ ከምዘይነበሮ ይነግረና ኣሎ ኣብ ፍቕዲ 9 ከምዚ ይብል ሽዑ ንሱ ኣታወዲ ሰብ ተነበ ንንፋስ ተነበየሉ ንንፋስ ከዓ እግዚአብሔር ኣምላኽ ኣታ ትንፋስ እዞም ቁትላት ህያዋን ክኾኑስ ካብቶም 4 ንፋስ ንዓ እሞ ኣብኦም ንፈስ ይብል ኣሎ ኢልካ ንገሮ በለኒ ስለዚ ኣምላኽ ካልኣይ ግዜ ክንበ ይነግሮ ኣሎ እሞ ቃል ኣምላኽ ከምዚ ይብል ኣብ ፍቕዲ 10 ኣነ ከዓ ከምቲ ዝኣዘዘኒ ተነበኹ ትንፋስ ድማ ኣተዎም ህያዋን ኮኑ በኣጋሮም ከዓ ቆሙ ኣዝዩ ዓብይ ጭፍራ ነበሩ ሽዑ ንሱ በለኒ ኣታወዲ ሰብ እዚ ዓጻጽምቲ እዚ ኩላ ቤት እስራኤል እዮም እንሆ ንሳቶም ዓጻጽምትና ነቐጸ ተስፋና ተቐብፀ ንሕና ጠፊና ኢና ይብሉ ኣለዉ ሎሚ ኣብዚ እዋን እዚ ማለት ከምዚ ቃል እግዚአብሔር ዝብሎ ዘሎ ማለት ብዙሓት ሰባት ሎሚ እንታይ ኢና ይብሉ ኣለዉ ነቐይፅና ዓጻጽምትና ነቐይፁ ተስፋ ስኢና ዝብሉ ብዙሓት እዮም እዚ ዓጻጽምቲ እዚ ንነቢይ ሕዝቅኤል ክንገረሉ እንከሎ ንደቂ እስራኤል ከም ዘመልክት ርኢና ኣለና ማለት ኣብ ፍቕዲ 11 እንታይ ይብሉ ኣሎ ሽዑ ንሱ በለኒ ኣታወዲ ሰብ እዚ ዓጻጽምቲ እዚ ኩላ ቤት እስራኤል እዮም እሞ ተስፋ ከም ዝነበሮም ተስፋ እግዚአብሔር ኣምላኽ ክህቦም ከም ዝደለየ ምንም እኳ ካብ ኣምላኽ ኣዝዮም ርሒቖም እንተነበሩ ምንም እኳ ኣዝዮም ተባላሾም እንተነበሩ ግን እግዚአብሔር ክመልሶም ኢሉ እዚ መልእኽቲ እዚ ሂብዎም ይርከብ ትንቢት ተስፋ ዝመልኦ መልእኽቲ እዩ ኣብዚ ዘመን እዚ እቲ ዘሕዝን ነገር ሰባት ንትንቢት ዳንኤልን ራእይ ዮሃንስን ክዝክሩን ከለዉ ኣብ ክንዲ ክርስቶስ ዝረአዮም ከምቲ ኣዲምና ዘጽናዕና ማለት ዕላማ ትንቢት ነቲ ኮኸብ ጽባሕ ዝኾነ ክርስቶስ የሱስ ኣብ ልብና ክወፅእ ክገብሮ እዩ
إذا كابكال إجابير رينا تصنيحنا وما أبكندي كم أزخون أراويتن مثلن زفره نجاراتن أبو أمرهم يقرأت جناخه لك كم تين لك إسرائيل إجابير تسفاك مرقوم زدلية لوم دما إجابير نتينا أوك مس زدلية سب تسفاك هبوي دلي وما تسفا أب كريستوس كنركب لومي أملاك يدلينا تنبيت كانت سنة إنكالنا أبو هيوات كنركب بوا أبينا دماني بزعبا كريستوس تردينا تي هيوات كهبنا زغن تي تنساي هيوات زخنة تي تنساي هيوات زخنة كريستوس كنرخبو أملاك لومي زاربنا مون لك كم تينا بيسكيل استنبه تنبيت مون لك إسرائيل تسفا زهب زت أنا عن تنبيت ذهبت لوم دم أملاككم وزي ما رختزيه بنالو أبكالك زابير يسوع كريستوس بزعبا قالوا كزار من كله سماين مدرن كحلف قالي جنا أي كحلفني يبل مالت كل سماين مدرن كحلف قالي جنا أي كحلفني أملاك كي يحسو سب أي كنن كي تعسكا ود سب أي كنن نسو زبالوس أي كونندو التزاربوس أي تتسموندو يبل قال إجابير سلازي إجابير كي يحسو سب أي كنن يسوع كريستوس مبال هذا نجار كنجرنا كله بمنم تأمر كنت أرى أي بأننا مخنياتو لك كم تين السو هياو زخنة لا تقال كا هياو اتقالوا نبعلوا نسو يسوع كريستوس يملكت كما يسوع وانجيل يوحنس مراف حدا كنا كنرين كننا قال بمجمرتا نبرت قال دما بأملاح نبرة اتقالوا وين أملاح نبرة يبل سلازي تقال بعلو أملاخي نقال إجابير مترتار مالت نأملاخ مترتار مالتي نقال إجابير منع مالت نأملاخ منع مالتي سلازم بعد يسوع لومي أقالو يزاربنا إذا ما نختزيه بنا الله وما أخواتي دمتسو أنت تسمعكم لومي لبكم أتترو كريستوس هيوات كهبنا يدلي هيوات كهبنا أنت دعوة نجنا ناقوك المسيح يقبلنا إجابير أملاخ نفسه كفسر كده حنيدلي أبتمبيت هسكين معرف سلسلة من المات ناوك الملاسينا أبتمبيت إساس كنكيلينا تمبيت إساس معرف 55 دخلنا أبتمبيت هسكين الملاسينا أي نطفايات معرف تاع تمبيت إساس معرف 55 قال إجابير كمزي يبل تمبيت إساس معرف 55 كفادي شدشتا نجزابير بتيزر كبرو جزء دلايو قربا خلوون تصوعوا رسي مقدو أمس أنياخا حسابو يحدق نب جزابير يملس نسخا كمحرو إيو أزيو يقرأي بليمو نب أملحناون يملس يبلك على جزابير سلازي علامة جزابير انتايو تدعينا ناقوك نملس موت تاكن قبر هيوات كنراكب يعلمو هذا قاك تفق زي فتو زخانة أملاح يزلنا تعرف تنبيت سكيل كنكيدنا تنبيت سكيل معرف 33 فؤادي عصرت هذا قال أملاح كنزيبا تنبيت سكيل معرف 33 قصري عصرت هذا قال أملاح كنزيب لنا على هياو إياه يبل إجزابير أملاح رسي كم مجدو كملس أمه بهوات كنا برمبر بموت رسي باه أيبلنن إيو أتوم بيت إسرائيل سلامن تايكا تموتو كابتو كوي مجدهم تملسو بنو يبل سلازم بعد قال أملاح أبزن تايبل رسي كم مجدو كملس أمه بهوات كنا برمبر بموت رسي باه أيبلنن إيو እግዚአብሔር አምላክ ሰብ ፈጥር ኮሎ ከመውትን ክሳን አይኮነን ሰብ ፈጥር ኮሎ በቃንዛ ክነብር አይኮነን እላማ እግዚአብሔር አምላክ ነፍሶ ከፍሰን ናብ ምድሓን ክበጽሑ ከም ተዓዲምና ዝበልና አብካላይ መልእክት ጴጥሮስ ምዕራፍ 3 ወይታስ ኩላቶም ናብ ንስሓ ክበጽሑ ዳንበር ሓደ ኳ ክጠፍ ዘይፈቱ ስለዝኾነ ምንተሃትኩም ይዕጋስ አንበር ከም ቲንገሊያቶም ዝድንግዝ መስሎን ተስፋው አይዶም ዲዮን ማለት እላማ አምላክ
ቀንዲ መደንጎዩ ምክንያት ወይ ድማ ክሳብ ኣብዚ እዋን እዚ ስለምንታይ ዘይመፅን ተራእና ነፍሲ ወከፍና ናብ ምድሓን ክንምለስ እዩ ነፍሲ ወከፍና ክንሳሕን ናብኡ ክንመፅን ሓደ እኳ ክጠፍእ ዝፈቱ ኣምላኽ ኣይኮነን ግና ካብ ኩሉ ሰብ ክድሕን ዝደሊ ኣምላኽ እዩ እሞ ነዚ ነገር እዚ ተረዲእና ምድሓን ክንረክብ እዚ ድሌት እዚ እንተደኣ ኣሊና ሎሚ ኣምላኽ ይፅዋዓና ኣሎ እሞ ናይ መወዳእታ ጥቕስና እምበር ኣብ መጽሓፍ ኢዮብ 22 ቁፅሪ 23 ናብቲ ኩሉ ዝኽእል እንተተመለስካ ንዓመፃ ካብ ድንኳንካ እንተረሓቅካዮ ከም ብሓድሽ ክትስራሕ ኢኻ ስለዚ እግዚኣብሔር ሎሚ ከም ብሓድሽ ክሰርሐና ይደሊ እሞ እዚ እንተደኣ ኮይኑ ፍቓድና ልብና ንእግዚኣብሔር ክንህብ ፍቓደኛታት እንተደኣ ኮይና ንጸሎት ክዕድመኩም ይደሊ እሞ ኣብ ቅድሚ እግዚኣብሔር ኣምላኽ ብጸሎት ክንቀርብ ኢና እሞ ንጸልይ ኣብ ሰማይ ኣብ ላዕሊ ኣብ ቅዱስ ፋን ትነብር ኣምላኽ ተመስገን ጎይታ ንሆነ ዓና ዝኸውን ትምህርቲ በዛ ሰዓት እዚኣ ስለ ዝሃብካና ኣዝየ የመስግነካን የኽብረካን ኣለኹ እግዚኣብሔር ኣቦ ሕጂ ድማ በዛ ሰዓት እዚኣን በዛ ግዜ እዚኣን ነዚ ዝተማሃርናዮን ዝሰማዕናዮን ዘበለ ኩሉ ብሓቂ ክንርድኦ ክንክእል ክንነብረሉ ድማ ክንክእል ክትሕግዘና ይጽሊ ከምቲ ተስፋ ቃልካ ድማኒ ወእግዚኣብሔር ኣቦ ናብቲ ኩሉ ዝኽእል እንተተመለስካ ንዓመፃ ካብ ድንኳንካ እንተረሓቅካዮ ከም ብሓድሽ ክትስራሕ ኢኻ እሞ እግዚኣብሔር ከም ብሓድሽ ሓደስቲ ሰባት ጌርካ ክትሰርሐና ይጽሊ ካብ ኩሉ ሓጢአትናን በደልናን ክተንጽሐና ናበሳና ዘበለ ኩሉ ክድምስሶን ክተጽርዮን ይልምነካ ወእግዚኣብሔር ኣቦ ካብ ኩሉ እቲ ናትና ድኽመት ካብ ኩሉ እቲ ናትና ሕማቕ ዝኾነ መገዲ መሪፅናዮ ዝነበርና ንስኻ ባዕልኻ ሓይሊ ሂብካ ክተውፅኣናን ብርትዓይ ሂብካ ድማኒ በቲ ቅዱስ ዝኾነ መገዲ ህይወት ክንመላለስ ከተኽእለና ይጽሊ እግዚኣብሔር ኣቦ በዛ ሰዓት እዚኣ ዝሰምዕ ዘበለ ኩሉ ሰብ ወላ እውን ብዝተፈላለየ መገዲ ብቴሌቭዥን ብዝኾነ ይኹን ዓይነት ነዚ መልእኽቲ ዝሰምዖ ዘበለ ንስኻ ባዕልኻ ክትበፅሖ ናባኻ ድማ ክትመልሶም ክትክእል ይጽሊ بقيت عبد يسوع كريستوس إننا مسكون كيلمن آمين